مرحبا زي خبركم كبرى سمعتنا كما يكنيكم على تابو زينا كاسمعكم. وهذا قال منستري وصاء إثيوبيا دينا مفتي تعزابي قجلة حبرة أوروبا ناب إثيوبيا آتيو نمسرح مريجان قعزاب زقربهم قدم خونتات نلو علاولنات إثيوبيا زسعررو نناس امتات زدفرون نسلاما أب حدقات زودقون يميلون. حبرة أوروبا فيزا سات حيزي انتزي أتوخو خمز بلن كمزي عينو تحطو قريبو خمزي فلتنز قلسي أمباسادر دينا ناتنا تكنولوجي تيليكومنيكيشن زي قوصاص مسارحي حزنا خنقاتو إنا مالت كما حدركم مالتيو كال مستري بلون علامه اون نصراي كونن دحر مبال مريچان معزاب انت خوينو گن صطتا وحسيو مغعازي كاليو تيليكومنيكيشن ون علنا نعود عذبو تباهيلوم يميلون مسو وسيهم اب اوروبان كالوت هاغراتن زيتراي نوصيد مريچا اب مفلات زملكتون طالقانا يمتتتاو دليات كمستن صبارقه تقيسلون لحرزنا بزرزر قربيوم. أب إثيوبيا كل الصومالي ب3 مليون بر وصعي سسرحي فابريكا مفري أكسجين تمرقهم. فابريكا مسمو وسخ لبدا كورونا فيروس بزتحاز كبيت حسرة زلو وقرب أكسجين بخفيل ملاش كهب يتباهلو لهم. فابريكا مفري أكسجين كسفح مدبكم زلو زقلسي حلافي بيروت عنا كل الصومالي حجيب زلو عاقمون نخالقات قربابتي كللات كبات صح زخل مخانو آفريت لهم. كم حبرتا أديس شاكول كاد دريداوام. بريزيدنت يونايتد ستيتس يوسف بايدن مسي وراسي عرات إمارات عرب محمد بن زايد آل نهيان بزعبا مدلال نويح صنح شركنات كلتين هاجرات تزراريبهم. بمسرات كاب وايت هاوس زوصين اي صحف حبرتا بريزيدنت بايدن بمغنيات زمص زلو مبل 5 عامت معالتين أصنات إمارات عرب انكو أحقوسكم تحرمبال كلتين هاجرات أب قداي تأفر كلمة مكل خالن سأتان زلوون متحببار عن صباري قولهم. كمون بزعبة أفغانستان زباون نيكلراون سقات إيران أما أكلاي مبراق زمعبل زلو هدآتن سلامن زلو علماوي بدهوتات مل عالم تتعيسلهم. بمسرات زي نبور زمدنا إمارات عربن إسرائيلن استراتيجيكاوي أقدات النبكم زلو بريزيدنت بايدن أسميرو للهم. بريزيدنت بايدن وراسي عرات محمدن كمتي أب إثيوبيا كل تግራይ ዘሎ ሰብአዊ ቅልውላው ዝበለ ግጭታት ኣብ ምፍታሕ ቀዳምነት ሂቦም ክሰርሑ ምስምምዖም እቲ ካብ ዋይት ሃውስ ዝወፀ ንባብ የመልክት። ኬንያ ልዕሊ 400,000 ዝኾኑ ስደተኛታትን ዕቑባ ሓተትን ዝርከብዎም ክልተ ማዓስከራት ንኽዕፀው ዝሓዘቶ ትልሚ ደጊሙ ክምርመር ተሓለቕቲ ሰብኣዊ መሰላት ይሓቱ ኣለዉ። ኬንያ ድማ ማዓስከራት ካኩማን ደዳብን ክትዓፅዎ ምዃና ኣፍሊጣ። نبرتتم معسكرات مبزحتهم سدتنياتات سوماليان دبوب سودانن كوينوم توسخ زرربات مكادوم متم معسكرات كاب معصعو كترفوم يخل زبل تسفى لوم. فيكتوريا إموغا كاب نيروبي زلاخوتو صبصب صرف صحيك تقربها. منجست كينيا لعل 400,000 سدتنياتات حيزوم زركبو معسكرات كاكومان دادابن كم زعزوم دحر مزرابو سدتنياتات اتن معسكرات بجنقات توحيدوم يركبو كابزيوم حدا ربي اندروئيو أبكلت شحن 12 سدرو بزتفترة قوانت تقاتلهم كاب ديموكراتيك ريبابليك كونغوز تسدد ايو. نسو خمزبلو أبت اوان قوجل ملشا مس بوليس بزخفتو ووق اتوان بولايس ناب كبابينا مزيوم نخلو خصاق يجميروم نمنا أسيد ما يقاتلو نيروم يبل كابو ندحربي ناب معسكر كاكوما مزيو مسحا مشتدقو ينبر نزي مزلال زخونو معسكر منقستكينا نخي عزو ايو محز انتو مس UNHR زررب جميروم مستبهلا عبي تسفى حديرونا توسختي زرربات انت كايدوم دما نابز مزانا نخين من لسي حقزنا يبل. سبسلطان كينيا كلتي معسكرات سقات صدتان كم اون اتهاجرن توسخ وصايا ساطحوالو خبلو يكراخرو. لعلواي كومشنر سدتنياتات حبرات هاجراتن منجست كينيان اتوم معسكرات نخيعصو زته كايدو كوانتلو صحافي كابيني فريد ماتيانجي ميازي 29 ابزوصو مغلص خمزبلو سقاب 30 سنه 2022 كلتي معسكرات نخيعصو زحزنايو مرغصي حزون كم زي نغيرو نغلص إلهم. مسأتاتهم معسكرات تتحيزو قبناتن ربشان خيفترو وحسنا زهب يلن كبلو بعلميات اتا جورج مساملي يزاربو. Let's police the refugee camps more. Let's provide more resources to the refugee camps. And you'll find that even some of these refugees أتو معسكرت أتاو دحنناتو حسن كبرو قربات يمالقلو قاليهم أبز معسكر توليدهم زعابيهم أزيهم نابزي دليو عد مسداد فتسيمهم زي فلتوو
ኣዝዩ ከቢድ እዩ ዝኸውን እዮም ዝበሉ ኢሩንጊ ሂውተን ኣብ ኬንያ ዓለም ለኸ ኣምነስቲ ዋና ዳይሬክተር እዮም ኣብ ከም ሶማልያን ደቡብ ሱዳንን ዝበሉ ሃገራት ስደተኛታት ተመሊሶም ናብርኦም ክጅምሩ ቀሊል ኣይኮነን ምስ ዝብሉ ስደተኛታት ይሰማምዑ For many of the refugees in Kenya, they are third generation refugees and therefore for some of them they will opt ኣብ ኬንያ ዝርከቡ መብዛሕትኦም ስደተኛታት ሳልሳይ ወለዶ ዝበጽሕዮም ስለዝኾነ ገለገሊኦም ኣብ ኬንያ ንምጽናሕን ምስ ማሕበረሰብ ኬንያ ንምንባርን ቀዳማይ ምርጫኦም ክኸውን ይኽእል እዩ እዚ ድማ ከም መማረጽ ተወሲዱ ክምርመርን ጠመተ ከግበረሉን ይግባእ እዮም ዝበሉ ኬንያ ቀደም ክብል ብዘይተተካኣይ ማዓስከርን እነቶም ማዓስከራት ከም እትዓጹ ምዝራባ ዝዝከር እዩ ከም ሪቤ ዝበሉ ስደተኛታት ድማ ካብቲ ዝለመድዎ ማዓስከር ወፂኦም ኣብ ካልእ ከባብን ማዓስከርን ንምንባር ሓደ ዓመት ጥራሕ ይዝተርፎም እዚ ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ኣብ ለንደን ዝካየድ ዘሎ ዋዕላ ሚኒስትራት ወፃኢ 7 ሃብታም ሃገራት ትኩረቶም ኣብ ክታበት ኮሮና ለውጢ ክሊማን ትምህርቲ ንኣዋልድን ኣተኪሮም ኣለው ብሪጣንያ ነቲ ዋዕላ ኣብ ተተኣናግደሉ ዘላ እዋን ሚኒስትር ወፃኢ ዩናይትድ ስቴትስ አንቶኒ ብሊንከን ምስ ቀዳማይ ሚኒስትር ቦሪስ ጆንሰን ተራኺቡ ዘትዩ ነይሩ እቲ ቀዳማይ ሚኒስትር ብዛዕባ ኣገዳስነት ዓለማዊ ዕድላት ክታበት ኮቪድ ኣተኪሩ ነይሩ ወሃብ ቃል ቀዳማይ ሚኒስትር ብሪጣንያ ኣብዝሃቦ መግለጺ ቦሪስ ጆንሰንን አንቶኒ ብሊንከንን ዓለማዊ ዕድላት ክታበት ንመኸተለ በዳ ኮሮና ኣገዳሲ ምዃኑ ምስምምዖም ገሊጹ ከምኡውን ጉጅለ 7 ኣህጉራዊ ምህርቲ ክታበት ክሰፍሕ ኣገዳሲ ምዃኑ ምስምምዑ ሓቢሩሎም እተን ጉጅለ 7 ተባሂለን ዝፍለጣ ብኢንዱስትሪ ዝማዕበላ ዲሞክራሲያውያን ሃገራት ኣብ ናይ ትማሊ ሶሉስ ውዕልአን ቻይና ኣካል ኣህጉራዊ ሕጊ ክትከውን ዝብል ርእየን ነይረን ከምኡውን ኣብ ሶርያ 10 ዓመት ዘቑፀረ ኩናት ሕድሕድ ከብቅዕ ጉጅለ 7 ድሌቶ ምዃኑ ብሊንከን ተዛሪቡሎም ጉጅለ 7 ተባሂለን ዝፅውዓ ብሪጣንያ ኣሜሪካ ካናዳ ፈረንሳ ጀርመን ኢጣልያን ጃፓንን እየን በተወሳኺ ኣብቲ ኣኼባ ኣውስትራልያ ህንዲ ደቡብ ኣፍሪቃ ደቡብ ኮርያን ብሩኔይን ይሳተፋ ኣለዋ ሎሚ ረቡዕ ክዛዘም ትፅቢት ኣሎም ፕሬዚደንት ጆ ባይደን ክሳብ መዓልቲ ናጽነት ዩናይትድ ስቴትስ ሓምሌ 4 ኣብ ዘሎ እዋን 70% ዝኾኑ ኣባፅሕ ኣሜሪካውያን እንተወሓደ ሓደ ክታበት ኮቪድ-19 ክወስዱ ዝኽእል ሓድሽ ትልሚ ኣውፅሎም ንጸብጻብ ቪኦኤ ሕጂውን ሰራፍሳየ ትማል ሶሉስ ጆ ባይደን ንትልምታቶም ኣመልኪቶም ካብ ዋይት ሃውስ ኣብ ዝሃብዎ መግለጺ ተወሳኺ 160 ሚልዮን ኣባፅሕ ኣሜሪካውያን ስጋብ ሓምለ 4 መዓልቲ ናጽነት ዩናይትድ ስቴትስ ክኽተቡ ዝተለመ እዩ Our goal by July 4th is to have 70% of adult Americans with at least one shot and 160 million Americans fully vaccinated. That means giving close to 100 million shots. ትልምና ሓምለ 4 70% ዝኾኑ ኣባፅሕ ኣሜሪካውያን እንተነኣሰ ፍላማይ ክታበት ኮቪድ-19 ክኽተቡ ብሓፈሻ 160 ሚልዮን ኣሜሪካውያን ክታበት ክወስዱ ዝዓለመ እዩ እዚ ማለት 100 ሚልዮን ክታበታት ብምዕዳል ገሊኦም ፍላማይ ክታበቶም ገሊኦም ድማ ካልኣይ ክታበቶም ኣብ ውሽጢ 60 መዓልታት ክወስዱ ምኽኣል እዩ ርግጽ እዩ ድሕሪ ሓምለ 4 እውን ኣሜሪካውያን ክኽተቡ ይኽእሉ እዮም ይኹን እምበር ስጋብ ሽዑ ክጽበዩ የብሎምን 70% ኣባፅሕ ምኽታብ ዝብል ሓሳብ ንምዕዋት ኩላትና ንስራሕ እንተነኣሰ ቅድሚ እቲ ዕለት ፈላማይ ክታበቶም ክወስዱ ይግባእ እዮም ዝበሉ እቶም ፕሬዚዳንት ከም ዝበልዎ መንግስቲ ወፍሪ ክታበቱ በዝሒ ጣብያታት ክታበት ብምቕናስ ተንቀሳቐስትን ከከም ኣድላይነቱ ክኽፈቱ ዝኽእሉ ጣብያታት ክታበት ክቕይሮን ከምኡውን ፋርማስታት ክታበታት ንዝወስዱ ሰባት ኣብ ክንደ ቆፀሮ መሃብ ሽዑ ንሽዑ ክታበት ክረኽቡ ዝኽእልሉ ኣሰራርሓ ክትኣታቶ ከም ዝግበር ሓቢሮም እዚ ሓድሽ ኣሰራርሓ ክትኣታቶ ዝተደለየ ካብ ጣብያታት ጥዕናን ፋርማስታትን ርሒቆም ኣብ ከባብታት ገጠር ንዝነብሩ ኣሜሪካውያን ንምሕጋዝ ተባሂሉ እዩ ኢሎም ምምሕዳር ባይደን እዚ ናይ ኣሰራርሓ ለውጢ ክገብር ዘገደዶ መጠን ተኸተብቲ ብምቕናሱን ሰሙያ ሕክምና ድማ ብፍላይ ሰባት ኣብ ኣድላይነት ክታበት ዘለዎም ጥርጣርን መናእሰይ ድማ በቲ ቫይረስ ከም ዘይጥቅዑ ገይሮም ናይ ምሕሳብ ግጉይ ኣረኣያ ተሓተቲ ይገብርዎም ባይደን ወሲኾም ከም ዝበልዎ ምምሕዳር መግብን ኣፋውስን ዕድሚኦም ካብ 12 ስጋብ 15 ዝኾኑ ተምሃሮ ክታበት ፋይዘር 2 ንኽወስዱ እንተደኣ ጽዲቕዎ ክታበት ክጅምሩ ምዃኖም ተዛሪቦም እዚ ድማ ኣብ ዝመጽእ ሰሙን ዝፍለጥ ይኸውን ኣብ መወዳእታ እቶም ፕሬዚዳንት ኣብ መወዳእታ እቲ በዓቲ ዘሎ ብርሃን ካብ መዓልትና መዓልትና ተኾልዐ ይመጽእ ኣሎ ክብሉ ነቲ 32.5 ሚልዮን ህዝቢ ብኮቪድ ዝተታሕዘ 580,000 ዝጽጋዕ ድማ ዝሞቱ ሒዛ ንዓለም ትመርሕ ዘላ ኣሜሪካ ተስፋ ሂቦማ የቐኒየልና ሳራ
ካብ ኮቪድ ከይወፃና ኣባል ሃገራት ውድብ ንግዲ ዓለም ኣብ ጀነባ ከካይድኦ ዝፀንሐ ኣኼባ ኣብ ዛዘመሉ ዘሎ እዋን ንዕንቅፋት መሰል ዋንነት ክታበት ኮቪድ ኣብ ምውጋድ ኣድሂበን ኣለዋ። እቲ መሰል ዋንነት ምእላዩ ንቕልጡፍ ምህርቲ ክታበት መሓገዘ ይብሉ ደገፍቱ። ደቡብ ኣፍሪቃን ህንድን ካብ ቅድም ኣትሒዘን እቲ ብኣፍረይቲ ክታበት ዝኾነ ዓበይቲ ኩባንያታት ተታሒዙ ዘሎ መሰል ዋንነት ንብረት ከልግስ ክደፍኣ ጸኒሐን ኣለዋ። እቲ መሓዝ መሰል ዋንነት ክታበት እተን ኣብ ምምዕባል ዝርከባ ሃገራት ናይ ባዕለን መድሃኒት ከይሰርሓ የደናጉየን ኣሎ ዝብል መጎተ ብኩባንያታት መድሃኒት ድማ መሰል ዋንነት ምውጋድ ማለት ንምህዞ ኣይተባብዕን እዩ፣ ናብ ቁልጡፍ ምህርቲ ክታበት ዝወስድ እውን ኣይኮነን ዝብል መልሲ ይህብለዉ። ፕሬዚደንት ጆሴፍ ባይደን እውን ነቲ ምልዓል መሰል ዋንነት ክታበት ክቕበሎ ካብ ናይ ባዕሉ ሰልፍን ፍሉጣት ፖለቲከኛታትን ድፊኢት ይግበረሉ ኣሎ። ንሱ ግን ገና ኣይወሰንኩን ይብል ኣሎ። እቲ ንጥፊ ንኸሓልፍ ብኩለን 164 ኣባል ሃገራት ውድብ ንግዲ ዓለም ክድገፍ ኣለዎ። ናብ ኣፍሪቃ ክንመለስ ኣብ ማሊ ተሰዊሩ ዝነበረ ጋዜጠኛ ብእስላማዊ ዕጡቓት ተጨውዩ ከም ዘሎ ብቪድዮ ተዛሪቡ። ኣነ ኦሊቨር ዱቦይስ ይበሃል፣ ፈረንሳዊ ብኣልቃዒዳ ጨንፈር ሰሜን ኣፍሪቃ ኣብ ጋዎ ማሊ ተጨውየ ኣለኹ ክተድሕንኒ እማሕፀን ይብል እቲ ንናይ ፈረንሳ ላፖንተ ዝተባህለ መጽሔት ዝሰርሕ ጋዜጠኛ። ፈረንሳ ንጨወይቲ ቤዛ ከም ዘይትኸፍል ደጋጊማ ክትገልጽ ጸኒሓ እያ። ፕሬዚደንት እስራኤል ተቃውምቲ መንግስቲ ከቆሙ ዕድል ሂቡ። እዚ ዝኸውን ዘሎ ቀዳማይ ሚኒስትር ነተንያሁ ቅድሚ ደረት ግዜ መንግስቲ ምቋም ምስኣነ እዩ። ሕጂ ግን ንሓደ ካብ ተቃውምቲ ፓርቲታት ናይ ጥምረት መንግስቲ ክምስርት ፕሬዚደንት እስራኤል ሮዩቨን ሪቭሊን ንባይቶ ነጊሩ ኣሎ። ካብ መንጎ ሕፁያት ግምት ተዋሂብዎ ዘሎ ያይር ላፒድ ይበሃል። ማእከላይ መርገፅ ዘለዎ የሽ ኣቲት ትበሃል ፓርቱ ኣብቲ መጋቢት ዝተገብረ ምርጫ ካልኣይ ዝወፀት እያ። ዜና በዝተፈፂሙሎ